ማአብ ወወልድ መንፈስ ቅዱስ አሐዱ አምላክ አሜን። ሰላም ሰላም ናይ ብርሃን ዩቱብ ተኸታተልቲ ከመይ ውዕልኩም ከመይ ኣለኹም? እንኳዕ ኣብፀሓኩም እንኳዕ ኣብፀሐና ንበዓለ ብርሃነ ጥምቀቱ ከምዚ ንሓመታዊ ይሕቆረና እምበኣርክስ ሎሚ ሒዘልኩም መፅአን ኢኹ መፅሓፍ ኢዮብ ካብ ምዕራፍ 1 ክሳብ ምዕራፍ 3 እዩ። ኣብ ምድሪ ኡፅ ኢዮብ ዝበሃል ሰብኣይ ነበረ። ንሱ ፍጹምን ቁኑዕን ንኣምላክ ዝፈርሕ ካብ ክፋእ ዝረሓቐ ሰብኣይን ነበረ። ንሱ 7 ኣወዳትን 3 ኣዋልድን ወሊዱ ነበረ። ጥሪቱ ድማ 7,000 በጊዕን 3,000 ግመልን 5,000 ፅምዲ ብዕራይን 500 ውላድ ኣድግን ነበርዎ። ብዙሓት ግዛኣት እውን ነበርዎ። እዚ ሰብኣይ እዚ ካብ ኩሎም ሰብ ምብራቕ ዝበልፅ ዓብዪ ነበረ። እቶም ደቁ ድማ በብታሮኦም እናተዓዳደሙ ሓደ መዓልቲ ኣብቲ ቤት ሓደ ካልኣይ መዓልቲ እውን ኣብ ቤት እቲ ካልኣይ ይምስሑ ነበሩ። ነተን 3 ኣሕዋቶም ከዓ ምእንቲ ምስኣቶም ክበልዓን ክሰትያን ይፅውዕወን ነበሩ። እተን ንምሳሕ ዝእከብሎን መዓልቲ ምስ ሓለፋ ከዓ ኢዮብ ልኢኹ ይቅድሶም ነበረ። ኣንጊሁ ተንስኡ ድማ ብቁፅሪ ነፍሲ ወከፎም መስዋእቲ ምሕራር ይዕርግ ነበረ። ኢዮብ እዞም ደቀይ ምናልባሽ በዲሎም ንኣምላክ ከዓ ብልቦም ክሒዶም ይኾኑ ኢሉ ነበረ እሞ ኩሉ ግዜ ከምዚ ይገብር ነበረ። ሓደ መዓልቲ ግና እቶም ደቂ ኣምላኽ መፂኦም ኣብ ቅድሚ እግዚኣብሔር ቆሙ። ሰይጣን ከዓ ኣብ ማእኸል መፀ። ሽዑ እግዚኣብሔር ንሰይጣን ካበይ መፂካ በሎ። ሰይጣን ድማ ንምድሪ ዘይረያ ትመዓሊሰያ መጻኩ ኢሉ ንእግዚኣብሔር መለሰሉ። እግዚኣብሔር ከዓ ንሰይጣን ከም ኢዮብ ገይሩ ንኣምላኽ ዝፈርሕ ካብ ክፋእ ዝርሕቕ ፍጹምን ቁኑዕን ሰብ ኣብ ምድሪ የልቦን እሞ ንባርያ ኢዮብሲ ኣስተቢልካዮ ዶ በሎ። ሰይጣን ከዓ ንእግዚኣብሔር መለሰሉ በለ እውን ኢዮብ ንኣምላኽ ዝፈርሖ ብኸምኡ ድዩ? ንስኻ ንኡ ምስ ቤቱን ኣብ ዙርኡ ዘለዉ ኩሉ እንዶ ሓፂርካዮ ኣየላኻን ንተግባር ኢዱ ባሪካዮ ጥሪቱ ድማ ንምድሪ መሊእዎ ኣሎ። ግናከ ኣብታ ገጽካ እንተዘይክሒዱካ ኢድካ ዘርጊሕካ ደሞ ንኩሉ ጥሪቱ ሓሰሳ ይትብሎን ኢሉ መለሰሉ። ሽዑ እግዚኣብሔር ንሰይጣን በሎ እስኪ ሓንቲሲ ናብኡ ዳ ኢድካ ይትዘርግሕ እምበር ዘሎ ኩሉ ኣብ ኢድካ ሂበካ ኣለኩ በሎ። ሰይጣን ከዓ ካብ ገጽ እግዚኣብሔር ወፀ። ኮነ ድማ ሓደ መዓልቲ እቶም ኣወዳቱን ኣዋልዱን ኣብ ቤት እቲ ዓብዪ ሓዎም ክበልዑ ወይኒ ክሰትዩ ከለዉ መእወዩ ናብ ኢዮብ መፂኡ እቶም ኣብዑር ይሕረሱ እተን ኣእዱግ ድማ ኣብ ጥቓኦም ይበልዓ ነበራ። ሽዑ ሰብ ሳባ መፂኦም ዘመትዎም ነቶም ጉዝኣት ብስሕል ሴፍ ቀቲሎም ኣነ በይነይ ጥራይ እየ እዚኣ ክነግረካ ዘምለጥኩ በሎ። እዚ ገና ክዛረብ ከሎ ከዓ ካሊእ መፂኡ ናይ ኣምላኽ ሓዊ ካብ ሰማይ ወሪዱ ነተን ጤል በጊዕ ጉዝኣትን ኣንደርዎን በልዕዎምን ኣነ በይነይ ጥራይ እየ ክነግረካ ዘምለጥኩ በሎ። እዚ ገና ክዛረብ ከሎ ከዓ ካሊእ መፂኡ ካልዳውያን ብ3 ሰልፊ ኮይኖም ኣብተን ኣግማል ሓደጋ ወዲቆም ዘሚቶሞም ነቶም ጉዝኣ ብስሕል ሴፍ ቀቲሎሞም ኣነ በይነይ ጥራይ እየ እዚኣ ክነግረካ ዘምለጥኩ በሎ። እዚ ገና ክዛረብ ከሎ ከዓ ካሊእ መፂኡ ኣወዳትካን ኣዋልድካን ኣብ እንዳ እቲ ዓብዪ ሓዎም ይበልዑ ወይኒ ይሰትዩ ነበሩ። ሽዑ ብርቱዕ ህቡልቡላ ንፋስን ካብ በረኻ መፂኡ ነታ ቤት ብ4 መኣዝን ወቃዓ ናብ ርእሲቶም ደቂ ድማ ወደቐ። ንሳቶም ከዓ ሞይቶም ኣነ በይነይ ጥራይ እየ እዚኣ ክነግረካ ዘምለጥኩ በሎ። ሽዑ ኢዮብ ተንሲኡ ክዳኑ ቀደደ ርእሱ ላፀየ እሞ ጥራየ እየ ካብ ከርሲ ወላዲተይ ዝወፃኹ ጥራየ ከዓ ናብ ኣምላኽ እየ። እግዚኣብሔር ሃበ እግዚኣብሔር ድማ ወሰደ ስም እግዚኣብሔር ይባረክ ኢሉ ናብ ምድሪ ተደፊኡ ሰገደ። በዚ ኩሉ ኢዮብ ኣይበደለን ንኣምላኽ እውን ኣይነቐፎን። ምዕራፍ 2 ኮነ ከዓ ሓደ መዓልቲ እቶም ደቂ ኣምላኽ መፂኦም ኣብ ቅድሚ እግዚኣብሔር ቆሙ። ሰይጣን ድማ መፂኡ ኣብ ማእኸሎም ኣብ ቅድሚ እግዚኣብሔር ቆመ። እግዚኣብሔር ድማ ንሰይጣን ካበይ መፂካ በሎ። ሰይጣን ከዓ ንእግዚኣብሔር ንምድሪ ዘይረያ ትመዓሊሰያ መጻኩ ኢሉ መለሰሉ። ሽዑ
እግዚኣብሔር ንሰይጣን ከም ኢዮብ ገይሩ ንኣምላኽ ዝፈርሕ ካብ ክፋእ ዝርሕቕ ፍጹምን ቁኑዕን ሰብ ኣብ ምድሪ የልቦን እሞ ንኢዮብ ባርያይ ኣስተቢልካ ኣሎ ዶ ብዘይ ምክንያት ከጥፍኦ ኣላዕልካ ንስኻሲ ክሳብ ሕጂ ንሱ ፍጹም ኮይኑ ጸኒዑ ኣሎ በሎ። ሰይጣን ድማ ንእግዚኣብሔር ቆረቦት ኣብ ክንዲ ቆረቦት ሰብ ኣብ ክንዲ ህይወቱ ዘለዎ ኩሉ ይህብ እዩ። ግናከ ኣብ ገጽካ እንተዘይክሒዱካ ኢድካ ዘርጊሕካ ስጉኡን ዓጽሙን ሃሰስ ኣይትብሎን ኢሉ መለሰሉ። እግዚኣብሔር ከዓ ንሰይጣን በሎ በል እስኪ ኣብ ኢድካ ሂበዮ እኒአኩ ንህይወቱ ግን ተጠንቀቕ በሎ። ሽዑ ሰይጣን ካብ ገጽ እግዚኣብሔር ወፂኡ ከደ እሞ ንኢዮብ ካብ ሸኾና እግሩ ሒዙ ክስካብ ቅርቅርቱ ብርቱዕ ቆስሊ ስጋ ወደቆ። ኢዮብ ድማ ምእንቲ ክሓክኽ ገሊዕ ሒዙ ኣብ ሓኹምሽቲ ተቐመጠ። ሽዑ እታ ሰበይቲ ገና ዶ ፍጹም ኮንካ ጸኒዕኻ ትነብር ኣለኻ? ንኣምላኽ ግዳ ክሓዶሞ ሙት በለቶ። ንሱ ገና ንስኪ ኣዛርባ10 ሰበይቲ ትዛረቢ ኣለኺ ካብ ኢድ ኣምላኽ ሰናይ ተቐቢልናሲ ነቲ እኩይሲ ኣይንቕበሎን ዶ በላ። ኢዮብ በዚ ኩሉ ነገር ብከናፍሩ ኣይሓጠየን። 3 ፈተውቲ ኢዮብ ኤሊፌዝ፣ ቴማናዊ፣ ቢልዳድ፣ ሹዋዊ፣ ሶፎር፣ ናዕማዊ እቲ ዝወረዶ መንከራ ሰሚዖም ካብ ዓዶም ናብኡ መፁ። ንሳቶም ምስኡ ክንሓዝን ክነፃንዑንሲ ንዑናይ ንኺድ ተባሃሉ። ካብ ርሑቕ ኣማዕድዮም ጠመቱ። ምልላዩ ምሳኣኑ ግና ዓዊሎም በኸዩ። ነፍሲ ወከፎም ድማ ክዳውንቶም ቀደዱ። ሓመድ ከዓ ናብ ሰማይ ኣብሊሎም ናብ ኣራእሶም ነስነሱ። ድሕሪ እዚ ከዓ 7 መዓልትን 7 ለይትን ምስኡ ኣብ ምድሪ ተቐመጡ። ቃንዛ በርቲዕዎ ስለ ዝነበረ ከዓ ሓንቲ ቃል እኳ ኣይተዛረቦን። ምዕራፍ 3 ድሕሪ እዚ ኢዮብ ኣፍ ከፊቱ ንመዓልቲ ልደቱ ረገመ። ኢዮብ ከምዚ ኢሉ ተዛረበ። እታ ኣነ ዝተወለድኩላ መዓልቲ እታ ወዲ ተጠኒሱ እተባህለትላ ለይቲ ትደምሰስ። እታ መዓልቲ እቲኣ ጸልማት ትኹን። ኣምላኽ እውን ካብ ላዕሊ ኣየቋሙታ፣ ብርሃን ከዓ ኣይብርሃያ። ጸልማት ድነሞት ናትና እያ ኢሎም ይሓዝዋ፣ ደበና ይጉልብባ። እታ መዓልቲ ዘጸልምት ከዓ የሽብራ። ነታ ለይቲ እቲኣ ጸልማት ይመንጠላ። ምስተን ናይ ዓመት መዓልታትን ኣይትሓወስ፣ ኣብ ቁጽሪ ኣዋርሕ ኣይትእቶ። እታ ለይቲ እቲኣ መኻን ትኹን፣ እልልታ ኣይእተዋ። እቶም ንመዓልቲ ዝረግሙ ንሌዋዊ ድማ ከንቀሳቀሱ ዝክእሉ ይርገምዋ። ንሳ ነታ መዓጾ ማህፀን ወላዲተይ ስለዘይዓጾቶ ነቲ መንከራይ ካብ ዓይነይ ስለዘይከወለቶ ናይ ኣጋፅ ጽባሕ ከዋክብቲ ይጸልምትዋ። እቲ እተጸበየቶ ብርሃን ኣይምጻያ። ናይ ወጋሕታ ቀርንብ ዓይኒ ኮቶ ኣይትርአ። ስለምንታይ ከ ኣብቲ ማህፀን ዘይሞትኩ? ካብኡ ወፅየስ ብኡ ዘይጠፋኹ? ስለምንታይ ከ ኣብራክ ኣጥባት ክጠቡ ንምንታይ ተቐበለትኒ? ከምዚ ሕጂ ሃዲአ በጥመወልኩ ምስቶም ነገስታት መከርትን ምድርን ምስቶም ናይ መቃብር ኣዳራውት ዘስርሑን ምስቶም ብዙሓት ወርቂ ዝዳልቡን ኣባይቶም ብብሩር ዝመልአ መሳፍንትን ደቂሰ መዓረፍኩ ነይረ? ወይስ ከም እተቀበረ ኩላዕ ከምቲ ብርሃን ዘይረአየ ህፃን ኣይምኮንኩን ነይረ? ኣብኡስ እቶም ረሳኣን እኳ ቁጥዓት ዓዲጎም እቶም ዝላሕልሑሉ ኣብኡ ዓሪፎም ኣለዉ። እቶም እሱራት ብሓባር ሃዲኦም ድምፂ እቶም ሰቃይቶም ኣይሰምዑን ኣለዉ። ኣብኡሲ ንእሽተይን ዓብይን ሓደ እዮም። ባርያ እውን ካብ ጎይትኡ ሓራ ወፂኡ እዩ። ነቲ ምጉድርክስ ስለምንታይ እዩ ብርሃን ዝሃቦ? ኣረ ነቶም መሪር
ስቃይ ዝሳቅዩ ስለምንታይ ህይወት ሃቦም እቶም ንሞት ከም ሕቡእ መዝገብ እናኳዓቱ ዝደልይዎ እሞ ዘይረክብዎ እቶም ንመቃብር ምስ ረከቡ ዕልል እናበሉ ኣዝዮም ዝሕጎሱ ነቲ መገዱ ሕቡእ ዝኮኑ ነቲ ኣምላኽ ብሓፁር ዝኸበቦ ሰብሲ ስለምንታይ እዩ ብርሃን ዝሃቦ? እህታይ ኣብ ቅድሚ እንጌራ ይወፅእ ምንኣከይ ከም ማይ ይፈስስ ኣሎ። እቲ ዝፈራህክዎ ነገር መፂኡኒ እቲ ዝሰቀ ዝነበርኩ ከዓ ወሪድኒ። ዕረፍቲ ሲኢነ ህድኣት ዝግታን የብለይን ዓቕለይ ፀቢብኒ እኒአኩ። ስብሓት ለኣብ ስብሓት ለወልድ ስብሓት መንፈስ ቅዱስ። ክብራት ኣሕዋት ኣብዚኣ ከቋርፅ እየ እና ብድጋሚ እንኳዕ ኣብፃሕና ናብ በዓለ ጥምቀት። ካብ ኢዮብ እንታይ ኢና ንምሃር? ትዕግስቲ ኢና ንምሃር ማለት እዩ።